سلامه كمي تسعنحو كبرات تخاتلتنا ازي حديات تيوبيو نزي سعز حارنا يوم حدشت زيناتات حيزنا مسينا لنا وانا وزخون زيناتاتنا بوان نخبصحكم حدش زخونكم سابسكرايب مقبار يترسعون شير لايك بمقبار ونكتا تبابعنا بخبر نعدم عوت سراويت تقراي اب كل العطار اما صحيل سلام متكعتي زخفت لهم جنبارات زوت سبر زينا ركب ኢትዮጵያን ኤርትራን ብዝምልከት ዝወፀ ምስጥራዊ ሓበሬታ ብልጽግና ናብ መቐለ ዝለኣኸን ድሮናትን ዘጋጠመን ፈተናን ምስጥራዊ ኣኼባ ጀነራላት TDFን ሻዕብያን ኣሜሪካን ህወሓት ዝሓተቶ ትልሚ ብዝምልከት ካብ ኣዲስ ኣበባ ናብ ዓፋር ዝኣተው ጀነራላት ትግራይ ክቡራትና ናይ ዚኦምን ናይ ካልኦት ብርክት ዝበሉ ምዕባለታት ክነካፍለኩም ኢና ክትከታተሉና ብኽብሪ ንዕድመኩም حز استرخب سبر زينا خامز جلسوا بالسفارة جنبرات تجري وجي كار كم زلوا تحبيرهم برزقنا أورما تراويتو تراخيمون تهلو كام تجرين متكعك بحزن لعلي زبالة أجزاء بلان إلو كم زو السنة استرخب مش ترى حبرت هايرد بمسارة استرخب حبرتها برزقنا أورما بزكاير وجمجام والبريتوريا كاب زفرس عمتها زقصر انتقنا كام محبر سبع عالم جن هو حد كم زفرسو إيو تردي وزلوا أزيد ما نبرزقنا عبي دبلوماسيا وعوتي كبر زجمجام تخون حيل سلام تجري تجري بكل أنفتات متكعتي كخفت بمقبار أبي تجري بعلا كتب بلع نجبر له تاريخ وقت أمي حزي يخبل كم زو السنة تزترخ مشترى حبري تارد سراويت برزقنا ونا بتي بعلو حيل سلام تجري تبايل صواع تحازيلون خاتون حيل درون يخون حيل أير بملو عقمون خساتفون كم زت والسنة تفليت اللهم زوسانه اني جنرال صادقان بزغبر وفريز توسنه كم زخونه زغلصو فلفلاترام جنرال صادقان حويسو كالت كلهم اب اديس ابا ازنبرو جنرالات تعماص حيل تግራይ እቲ ሓይሊና ብዝርከበለን ግንባራት ማለት እውን ናብ ምዕራብ ትግራይ ዓፋር ዞብል አበርገለ ዝመሳሰሉ ግንባራት ከም ዘምርሑ ዝተረኸበ ሓበሬታ ይረድእ بمسارات استرخب حبرتا جنرال صادقان جنرال ودي أنطرون ناب عفر جنرال سامورايون ناب معراب التجراي كالوت حلفتي تعماس حيل دما ناب زول كام زامرحو تاغاليصوم جنرال صادقان كالوت جنرالات تعماس حيل ناب زكايرو مشتراوي اخيبا ابل علي تجراي اوبريشن بمفصام حوحات نملاي كم زخكالا بمردا كم زتبصع زغلصو فلفلاتنا اب عصوان كبان زلا تجراي ناي موغا عقما سلازيبلا اب زحصره معلتات كنو قاطراينا اب زبل مدمدم تاخاب زوصو تحابيروم حز استرخب حبرتا خمز جلسو دما اتي بعلو حيل سلامنا بلصوا حيلي بسلستا انفتات متقعت خمز خفتا تفليتوم اتتلاخي بلصقنا اورما زخونه حيلي بمعراب تجراي بعفار بخل امحراق بخلتا انفتات متقعت خمز خفتا حز استرخب سبر زينا يجلس يخون برغنبار حموشنا تبال صواع ابز قربا وانا بار وانا محدار دوب تግራይ ሀፍቱ ኪረስ ابز ተረኸበሉ ዝተመስረተን ከቢድ ህልቂት ከም ዘጋጠሞ ተፈሊጡ እቲ ግንባር حموشنا تبال صواع አማጽ ኃይሊ ትግራይ አበ ከባብታት ዞብል ከሰፍር ከም ዝተገበረ ዝገለጹ ፍልፍላትና በፋኖ ብዝተወሰደሉ ከቢድ መጥቃዕቲ ብዙሓት እንትሞቱ ዝተማረኹን ከም ዘለው ዝተረኸበ ሓበሬታ ይረድ ብልጽግና ኦሮሞ ትግራይን ብብታን ዝመስረተ ኃይሊ ምስፋኖውን ክዋጋእ ብምግባር አበ ዘይምልከቶ ኩናት መስዋዕት ይኸፍል ከም ዘሎና ተገለጸ ይርከብ ፋኖውን ምስ ኃይሊ ሰላም ትግራይ ዝበሃል ኃይሊ ዋጋእ ከም ዘሎ ብምግላጽ አባላት ኃይሉውን ማሪኽ ኣለኹ ክብል ዕላው መግለጺ ወናውጽ ይርከብ زي كمزينا لو تعماص حيلي بمعراب تግራይ ون متكعت زخفتن تخون اب لعلي سراويت تግራይ عوت بمحفاز سفاحت ግዛታት ተቆጣጽር ኣለኹ ክብል ገሊጽ ኣሎም እቲ ኃይሉ ውግእ ከፊትሉ ዝርከብ ካልእ ግንባር ዓፋር ተኸውን ከቢድ ክሳራ ከም ዝወጽሕን ተበታቲኑ ከም ዝሃደመን ሕዚ ዝተረኸበ ትኩስ ዜና ይገልጽ سراويت تግራይ بጸረ መጥቃዕቲ ግዛታት ክልል ዓፋር ተቆጣጽሩ ከም ዝርከብ ዝገለጹ ፍልፍላትና ሰራዊት ብልጽግና ኣብ ጎንቲ ዓማጽ ኃይሊ ኮይኑ ዋጋእ እንተሃለወ ኳም ጸረ መጥቃዕቲ ሰራዊት ትግራይ ግን ጠጠው ከብልዎ ከም ዘይከኣሉ እናተጸብጸበ ይርከብ እዚ ሲዒቡ ድማ ሰራዊት ትግራይ ደፊኡ ብምእታው ሰፋሕትን ስትራቴጂካውን ወረዳታት ዓፋር ከም ዝተቆጣጸረ ዝተረኸበ ሓበሬታ ይረድእ بتخونات كبير رعدي زاتو بلصقنا اورمو نابتي جنبار بزحي زلو وندروناتن تلاخوكم غسغاس سلاويت تغاي جن قطو كبلو كم زي كعالم تفليطو اتوانا سغاد دما سراويت تغاي مسمر جبوت اديس ابا كعصو يخليو بزبل كم زخونه كاب فلفلات 4 كيلو استرخبا حبريت هيرد
እዚ ከምዚ እናሃለ ወታደራዊ መኮንናት ጽምዶን ወሳነ አኼባ መቐለ ከም ዝኣተውን አኼባ ከም ዝጀምሩን ተሓቢሩ ኣብታ አኼባ ወታደራዊ መኮንናት ሰራዊት ትግራይ ወታደራዊ መኮንናት ኤርትራን ወታደራዊ መኮንናት ፋኖን ከም ዝተረኸቡ ካብ ምስጢራዊ ፍልፍላትና ዝተረኸበ ሓበሬታ የረድእ እዚ ሓበሬታ ዝበፅሖ ብልጽግና ናብ መቐለ ድሮናት ከም ዝለኣኸ ዝገለጹ ፍልፍላትና እንተኾነ ገና ናብ ክልል ኣየር ትግራይ እንታይ ኣተዋ ሽግር ኣጋጢሞን ከም ዝተመለሳ ተሓቢሩ ኣብዚ ሕዚ እዋን ትግራይ ኣብ ዋና ስፍራታት ናይ ጂፒኤስ ጠለፋ ዘካይድ መሳርሒ ዝተኸለት እንትትከውን ድሮናት ብልጽግና ምስ መቆጻጸሪ ማእኸል ዝነበረን ርክብ ክቋረጽ ብምግባር ክሕምሸሻ ከም ዝገብር ተሓቢሩ ዛጊደውን ሰለስተ ድሮናት ብልጽግናን ሓንቲ ነፋሪት ውግእን ብልጽግናን በቲ ጠለፋ ከም ዝተሓምሸሻ ዝገለጹ ፍልፍላትና ብልጽግና ንትግራይ ዘጥቅዕሉ ዕድል ይጸብብ ከም ዘሎ ገሊጾም ኣብቲ ዝካየድ ዘሎ አኼባ ወታደራዊ መኮንናት ጽምዶ ወታደራዊ ንድፍታት ብምውጻእ ኣብ ልዕሊ ብልጽግና ዝግበር ዘሎ ቃልሲ ናብ ወሳናይ መድረኽ ንኸምርሕ ዝሕግዙ ኣንፈታት ከቐምጡ ጽቢት እናተገበረ ከም ዝርከብ ዝተረኸበ ሓበሬታ ይረድእ እዚ ከምዚ እናሃለወ ኤርትራን ኢትዮጵያን ዘለወን ኣፈላላይ ብሰላማዊ መንገዲ ንምፍታሕ ኣሜሪካ ተጽዕኖ ትገብር ኣላ ዝበሉ ጸብጻባት ኣብ ዝወጽሉ ዘለዉ ኣብዚ ሕዚ እዋን ኢትዮጵያ ግን ኣብ በሪ ባሕሪ ዝነበራ መርገጺ ከም ዘይቀየረትን ኣጠናኺራ ትቕጽለሉ ከም ዘላን ተገሊጹ ናይ ፈረንሳይ ፕሬዚደንት አማኑኤል ማክሮን ናብ ኢትዮጵያ ኣምሪሑ ምስ ሰበ ስልጣን ብልጽግና ዘተ ከም ዘካየደ ዝገለጹ ፍልፍላትና ኢትዮጵያን ፈረንሳይን ዝነበረ ምትሕጋዝ ክሕድሶ ኣብ ስምምዕነት ከም ዝበጽሓ ዝተረኸበ ሓበሬታ ይረድእ ፈረንሳይ ሓይሊ ባሕሪ ኢትዮጵያ ከምስረትን ክጠናኸርን ብገንዘብን ብስልጠናን ኢትዮጵያ ንዓመታት ክትሕግዝ ጸንሐት እንትትከውን ብልጽግናን መሻርክቱን ኣብ ልዕሊ ህዝቢ ትግራይ ዝፈጸሙ ጄኖሳይድ ሲዕቡ ግን ጠጠው ካብ ቢላቶ ከም ዝጸንሐት ካብ ፍልፍላት 4 ኪሎ ዝተረኸበ ሓበሬታ ይረድእ አብይ አሕመድ ድሕሪ ምስ ፕሬዚዳንት ፈረንሳይ አማኑኤል ማክሮን ዝገበሮ ዘተ ኣብ ዝሃቦ መግለጺ ፈረንሳይ ሕዚ እውን ኢትዮጵያ ብሰላማዊ መንገዲ በር ባሕሪ ንኽትረክብ ክትሕግዛ ቃል ኣትያ ኣላ ክብል ገሊጹ ኣሎ እዚ መግለጺ አብይ አሕመድ ንኤርትራውያን ዘቆጥዐ እንትኸውን አብይ አሕመድ ኣሰላልፋ ሃገራት ብህፁፅ ይቕየር ከም ዘሎ ዘይተረድኦን ብጸንሕ ሕልሚ ንምንባር ዝፍትን መራሒ ክብሉ ንመግለጺ አብይ አሕመድ ማይ ምስ ፀሓየ ናብ ባዕቲ ብምባል ዝፈሸለ ሕልሚ ምዃኑ ይገልጹ ኣለዉ እዚ ከምዚ እናሃለወ እቲ ወርናጊ ኣብ መንጎ ኤርትራን ኣሜሪካን ዝፍተኑ ዘሎ ምሕያሽ ረከብ ክሳብ መወዳእታ ከም ዘይበጽሕን ድሌታት ኣሜሪካ ኣብ ኤርትራ ከም ዘይማልኡን ገሊጹ ኣምባሳደር እቲ ወርናጊ ቅድም ክብል ኣምባሳደርን ተጸዋዕን ኣሜሪካ ብቀርኒ አፍሪካ ኮይኑ ዘገልግል እንትኸውን ሕዚ ድማ ኣማኻሪ ወጻኢ ጉዳያት ኣሜሪካ ኮይኑ የገልግል ከም ዘሎ ይፍለጥ بمسرة حبرتاتي حلفي إيرتران أمريكا بإتروليوم منجدي كتسمع عيت خيلن بمبال ركب أمريكان إيرتران كسبت زر لدرجة كتنا خير كم زي خيل جالسون فلفلات كم زحبروا دليلات أمريكا أبي قبضات إيرترا سراويتها بمسفر نحطي مكوزصار أبي ودبات إيرترا والتدرو معسكرات مناس إيرتران زخون يكون حيلي كتجبروا دقاف تتوكل مقبر زي مساسلو كم زر كوامي جلز ስለዚህ ድማ ኣሜሪካ ሰራዊታን ድሕነታን ናብ ኤርትራ ብምእታው እትገብሮ ምንቅስቃስ ህግደፍ ንስልጣኑ ከስግኦ ስለ ዝኽእል ኣሜሪካ ኣብ ኤርትራ ዘለዋ ምንቅስቃስ ተገደበ ክኾን ከም ዝደሊ ፍልፍላት ይሕብሩ